እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ሕሉፍ ገምጊምና ኣብ ህሉው ጸቒጥና መጻኢና ንኽንቅይስ ሓደን መተካእታ ዘይብሉ ሕርያ ናብ ውሽጥና ምቁማት እዩ። ብመጠንቲ ዝጠለቕናዮ ምስ ሓቂ ፊት ፊት ዘጋጥም ክውንነት ምስ ተኸስተ ነገራት ክንጽሩን መፍትሒታቶም ክኹላዕን ከኣ ግድን ይኸውን። ረትዒ ዓጢቕና ምስ ነብስና ሓቀኛ ዕርቂ ንምግባር ዘኽእል ቅሩብነት እንተተረጋጊጹ፣ ብድሆታትና ክደቁ፣ ዕቤትና ክወሓስ ምዃኑ ቅድሚ ሕቶ ዝመጽእ መልሲ እዩ። ብልጫና ኮነ ድኻማትና ኪኖና ነጺሉን ኣጣሚሩን ዝመሚ ዝኾነ ካልእ ክሳዕ ዘይሃለወ፣ ኣብዚ ዛዕባ ወትሩ ምስ ነብስና ፈታሽ ኣኼባ ክንጸምድ ከም ዝግባእ ንመዘኻኸሪ ደኣ እምበር ንሓድሽ ማዕዳ ዝዝረብ ኣይኮነን። ዕዙዝን ኣኽብሮታዊ ሰላምታና ቦትኡ እዩ ዝኸበርኩም ሰዓብቲ መደብና። ንሎሚ እውን ካብ ልክዕነት ቆጸራና ከይበኾርና ይምህር፣ ይሕብር፣ የዘናግዕ እዩ ዝበልናዮ ብሕብረ ትሕዝቶታት ዝጸገወ መሰናድኦና ሒዝና ደበኽ ኢልና ኣሎና። ምቕሉል እንጉዶት ካባና፣ ምክትታል ካባኹም። ዝበሃግ ይቕበጽ፣ ዝዝከር ይርሳዕ፣ ዝፍቶ ይምኖ። ነገራት ብመጠን መንቀሊኦም መዛዘሚ እውን ኣለዎም። እቲ ጉዕዞ ዓንኬላዊ መልክዕ ሒዙ ኣብቲ ዘየቋርጽ ጉዕዞኡ ይኸይድ። ደቂ ሰባት ንህይወት ብዙሕ ናዕታ ትቕርቦ መልሲ ብመጠንቶም ዓይነት ኮነ ብዝሒ ሕቶታትና ወላ እኳ ይኹን መልስስ ኣለዋ። ኣብ መንጎ ብዙሕ ምሕታትናን ውሑድ መልሲ ምቕባልናን ዘሎ ሃጓፋት እሞ ይሰፍሕ፣ ናብ ሰንፈላል ንኣቱ። ከምቲ ዝተጠቕሰ፣ እቲ ዓንኬላዊ ክቢ ሓደን ዘይተቐያርን መልክዑ ሒዙ ይነብር። ነቲ ሓሳብ ዕሙኽ ንምባሉ፣ መተካእታ ንዘይብላ ህይወቱ ሂቡ ፍቕሩ ዘርኣየ፣ ነቲ ሓንቲ ህይወቱ ኣበይ ውዕላ ከም ዘሎ ኣርጢቡን ተሓጒሱን ዝኸደ ሰማእቲ ግን ንዝበዝሐ ናይቲ ሕቶታት ኣብ ገናዕ ኢዱ ጨቢጥዎ እዩ። ብዛዕባ መስዋእትነት ንሎሚ ንብሎ ክህሉ እዩ። ዘመናዊ መዝገበ ቃላት ትግርኛ ሰማእቲ ንዝብል ቃል ምእንቲ ዕላምኡ ህይወቱ ሃበ ዝብል ትርጉም ሂብዎ ንረኽቦ። ኣድማሳዊ ትርጉም መስዋእቲ ኣብዚ ዝሕቆፍ እኳ እንተኾነ፣ ምስቲ ኤርትራዊ ክውንነትና ግን ካብዚ ዝጠለቐ ካልእ ትርጉም ሃሰው ኢልካ ኣይሰኣንን እዩ ምባል ነቲ ሓቂ ከም ዘለዎ ምምስካር እዩ። መን ኣሎ ኣብ ናይ ዝኽሪ ሰማእታት ህሞት ብሓሙሽቲኡ ህዋሳቱ ዘይዋሳእ? ርእስኻ ኣድኒንካ ነቲ መዋድቕኦም ዝኾነ መሬት የዒንትኻ ተኪርካ ዘጠምት ትብዓት ሳሕቲ እዩ ዝርከብ። ኣብ ውሽጢተን ሒደት ደቓይቕ ተሃን ውሽጥኻ ወላ እኳ ወሰን ኢልካ ኣይትብጽሓዮ፣ ንኸባቢኡ ዘቕርብ ገለ ሓይሊ ኣሎ። ገመድ ፍቕርኻን ዝኽርኻን ብኺድ ብጽሕ ጥራሕ ኣትሪርካ ጠሚርካዮ ትምለስ። ምስ ምምላስ ናብቲ ዝተበገስካሉ ዓንኬላዊ መንገዲ ህይወት ግን ነብስኻ ክትፍትሽን ክትመዝንን ዝቕስብ በዳሂ ሕቶ ዓይኑ ፍጢጡ ጎፍ ይብለካ። መስዋእቲ እንታይ እዩ ዝብል ግሩህ ግን ከኣ ዕቱብ ሕቶ እንተዝቐርብ ክንደይ ኮን ካባና ጥቑቕ ዝቐርብ መልሲ ምሃብና። ምኽንያቱ ኩሉ ዝውጠን ዝፍተን ወስታታት ተጠቓሊሉ ጥቕኡ እውን ተብጺሑና እዩ። ብህልቱኻ ከየቕመልልካ ጥቕኡ ብርግጽ ወካሊ ቃል እንተኾይኑ እዩ ከማን። እቲ ዝሓሸ ኣማራጺ ኢድካን እግርኻን ኣጣሚርካ ስቕ ምባል ነይሩ። ስቕ ምባል ንባዕሉ እቲ ካልእ ገለ ምባል ኮይኑ ስለ ዝተረኽበ ግን ኩሉ መለሳ የብሉን ዝብል ድርኺት ቀስቂሱ። ተጋዳላይ ማለት ምእዙዝነት ንሕልና እዩ። ንባዕሉ እቲ ምግዳል ከኣ ርግጸኛ ምእዙዝነት። ሕልና እንታይ እዩ ንብል? ውሽጣዊ ሕጊ። ንህላወ ክብርታትካን መትከላትካን ክሳዕ መወዳእታ ደው ንኽትብል ዘኽእል ዘየሻሙ ዓንቀጻት ዝተጻሕፈሉ ንጹር ሕጊ። እቲ ሕጊ እቲ ግን ዘብለጭልጭ ታቤላ ኮይኑ ንኸይተርፍ ብሓቂ ምእዙዝ ኣገልጋሊ ከድልዮ ግድን ኮይኑ፣ ንኻልኦት ከም ንሕማቕ ጽሑፍ ተሓሲቦም ዘስገደዱልና፣ ንሕና ግን ናብ ጽቡቕ ምረቓ ዝቐየርናዮ ሓርነታዊ ቃልስና ንጉዕዞታ ባቡር ሓዲድ ኮይኑ ዘሳሊ በዓል ምእዙዝ ሕልና ከድሊ ታሪኽ ጠሊቡ። ገድሊ ምስ ተፈጥረ ነዚ ህያው ሰብነት ዘልብሶ ተጋዳላይ መጺኡ። ግዚኡ፣ ዕድሉ፣ ተስፍኡ፣ ኣካሉ፣ ብዓቢኡ ኸኣ ህይወቱ ብዘይ ቅንጣብ ብርቂ ንሕልንኡ ተማእዚዙ ርኸቡ ይትስኣኑ ዝብል ብሉጽ ገጸ ባህሪ እዩ። ታሪኽ ሓርነታዊ ቃልስና በዚ ብሉጽ ገጸ ባህሪ እንተዘይቅለስ፣ እንተዘይረክብ፣ እንተዘይነብረሉ፣ ካልኦት እንተታት ከይፈጠርካ እኳ ሓደ ዘርዕድ ሓሳብ እዩ ውትፍ ዝብለካ። ኣብ ታሪኽ ብኣብነት ዝጥቀሱ መርኣያ ፍሽለት ኮይኖም ዝተጸብጸቡ ሰውራታት ኣይሰኣኑን እዮም። ኮለል ከይበልካ ሱር መሰረት ጥፍኣቶም ንምፍላጥ እትሕተቶ ዝያዳ ብልሒ የልቦን። ንርግጸኛ ምእዙዝነት ብቑዕ ዝኾነ ሰብ ካብ ምስኣኖም ጥራሕ። ስም ተሓንጊጥካ ባሕርን ጣሕርን ምባል፣ ተጋዳላይ ዝብል ኣምር ናብ ሩሕ ዘይብሉ ግዛዕ እዩ ዘውድቖ። ኤርትራዊ ግን ንተጋዳላይነት ኪኖቲ ማንም ዘኮማስዖ ናብቲ ውሽጣዊ ትሕዝቶኣ ጠሊቑ ብኹልንትናኣ ኸኣ ነቢሩላ። ትማል፣ ሎሚ፣ ጽባሕ ዝብሉ ጸባጽባታት ከነቐጽሎ ኮነ ደው ክነብሎ ንዓና ዝግደፍ ምርጫ ኣይኮኑን። ርእሰ ነገር ኣብ መድረኽካ እንታይ ኣፍሪኻ ንሓዲግካን ነቲ ዝስዕብ ወለዶን እዩ። ብርግጽ ወለዶታት ናይ ባዕሎም ዕድላትን ብድሆታትን ኣለዎም። ብልጭኦም ከለልዩን ብድሆታቶም ብትብዓት ክገጥሙ ዘኽእሎም ዓቕሚ ክኹስኩሱ ዘኽእሎም መንፈስ ግን ክርከብ ነይርዎ። ንመስዋእቲ ብጸጋ ምቕባል ዝብል ምጉት ሓሳብ ኣብ ካልእ ህሞት ክረአ እንከሎ ካብ ብዙሕ እንተታትን ምናልባታትን ክትዛወን የኽእለካ ኸውን። ነብስኻ ካብቲ ዝቖምካሉ ዕላማ ኣንኢስካ ምቕባል ኣብ ዝብል ኣተዓራቒ ምጉት ንእዋኑ ግን ከብጽሓና ይኽእል እዩ። ህዝቢ ኤርትራ ፍትሓዊ ሕቶኡ መልሲ ምስ ሰኣነ፣ ናብቲ ተገዲዱ ዝኣተዎ ናይ መወዳእታ ኣማራጺ ብረት ምልዓል ቅድሚ ምስግጋሩ፣ ፖለቲካዊ ቃልሱ ኣብ ዘካየደሉ እዋን ኣትሒዙ እዩ መስዋእቲ ክኸፍል ጀሚሩ። ናጽነት ለሚንካን ተመሻኺንካን ዘይኮነስ ደም ከፊልካ ከም ዝርከብ መኻሪ ተጸበየሉን። ነዚ ዝኽፈል ድሉው ምስ ኮነ ኸኣ፣ ንጽዋእ መስዋእቲ ብጸጋ ዝቕበል ድሉው ወንን መንፈስን ኣዕብዩ። ብድሎን ቃጻን ገዛእቲ ዝፈለመ ሞባእ ናጽነት ምስ ግዜ ናብ ሙሉእ ዕጥቃዊ ቃልሲ ሰጊሩ። በሲሉ ዝነበረ ሕቶኡ ዝምልሸሉ ባይታ ገድሊ ምስ ተፈጠረ፣ እቲ ባይታ ንዝሓቶ ዋጋ ክኸፍል ከኣ ግድን ኮይኑ። ምጅማርን ምዝዛምን ቃልሲ ንበይኑ ኣብ ታሪኽ ዝሕዞ ቦታ ጉሉሕ እኳ እንተኾነ፣ ብመጠን እቲ ንስሊኡ ዝተኸፍለ ዋጋ እዩ ዝልካዕ። ርዝነቱን ፍኹሰቱን ዝጎልሕ፣ ከማና ግዙኣት ዝነበራ ሃገራት ብምጽወታ ናጽነት ክጎናጸፋ እንከለዋ፣ ዓይነቱ ብዘየገድስ ንሕቶኡ ዘልዕለሉ መበገስን ናጽነትን ብወርቂ ብያቲ ዝተዓደለሉ ዛዛሚ ምዕራፍ ኣለወን። ካብን ናብን ምጅማርን ምዝዛምን ጠለብ ግን እቲ ኣብ መንጎኡ ዝርከብ ዝኽፈል ዋጋ እዩ። ህዝቢ ኤርትራ ንስለ መሰሉን ናጽነቱን ዝሓተቶ ዋጋ ብቁጽሪ ብዙሕ፣ ብዓይነት ከኣ ዝተፈላለየ እዩ። ልዕሊ እቲ ቁጽሪ ዋጋ እዩ ከፊሉ። ዓቢ ይኹን ንእሽተይ ቅንጣብ ካብ ዓጽሚ ኣካሉ ህይወቱ ዘይከፈለ ስድራ የላን። ኣብ ገሊኡ ከኣ ሓለፋ ኣለዎ። ኣደ ሓደ ብሓዲኡ ዝሰኣነት ክልተ ሰለስተ ኢላ ክሳብ ሸውዓተ ሸሞንተ ሞባእ ዝሃበ ስድራ ከብ ሰጊሩ ጠቕሊላ ገዛኣ ዝዓጸወት ውሕድቲ ኣይኮነትን። እዚ እቲ ክብደትን ርዝነትን ምስክር መስዋእቲ ዘይተንጠልጠለላ ኤርትራዊት ቤት ዳርጋ የላን ምባል ኣጋንኖ ኣይኮነን። ብዘይካቲ ኣብ ቅድመ ግንባር ተሰሊፉ ህይወቱ ዝሃበ፣ ንስለ ህላወ ሃገር ኣብ ኣብያተ ማእሰርቲ ዝሓቐቐ፣ ብጅምላ ዝተረሸነ፣ ብስልኪ ተሓኒቑ ኣብ ጎደና ዝተደርበየ፣ ምስ ባህሪ ክቃለስ በጃ ዝኾነ ምስ ተደመሮ ኸኣ እቲ ጾር መስዋእቲ ካልእ ክብደት ይውስኽ። እዚ ኩሉ ዋጋ ብናጽነት ምስ ተደበሰ ከም ቅቡል ወሲድካ ብደውካ ኣብ ልዕሊ ምድሪ ከም ካልእ ኩሉ ክትንቀሳቐስ ምኽኣል እውን ካልእ ትንግርቲ ህዝቢ ኤርትራ እዩ። ሰማእታት ኤርትራ ይዘከሩ ክበሃል እንከሎ ንኸይርስዑ ተፈሪሑ መዓስ ኮይኑ? ሱራ ዝጠለመት ቆጽሊ መዓስ ዶ ትንፋስ ክህልዋ ኢሉ እዩ? ሰማእታት ምዝካር ማለት ንሕድሮምን መብጽዖምን ምሕዳስን ምትግባርን ማለት እዩ። ስለ ዝኾነ እዩ ኸኣ ቃልሲ ህዝቢ ኤርትራ በቲ ርጉጽ ኣብ ምዕራፉ ምስ በጽሐ 20 ሰነ መዓልቲ ዝኽረ ሰማእታት ክትከውን ዝተወሰነ። ስለምንታይ ንዝብል ሕቶ ግን ድሉው መልሲ ክህሉ ኣለዎ። ነፍሲ ወከፍ ዕለትን መዓልትን ኣይኮነን ኣብ ሓንቲ ዝተነጸለት ካልኢት እውን ዝሃስስ ዝኽሪ ክሳዕ ዘይሃለወ ከም መወከሲት ተባሂላ ዝተሓረየት ዕለት እያ። ሰውራ ኤርትራ ኣብ ልዕሊ ገዛእቲ ዘካየዶ ዝነበረ ወተሃደራዊ ግጥማት ኣብ ነፍሲ ወከፎም ኣሰር ዝገደፈ ዋጋ እናኸፈለ እዩ ተዓዊቱ። ተጋዳላይ ኣብ ሓይሎ ዓውደ ውግኣት እናተጠብሰ እናሞተ በታ ዝተረፈት ኣካሉ ከም ዕፉን እናተጨጨፈ ክሳብታ ዝነበረት ትንፋሱ ተጓዒዙ። ነቲ ሓንቲ ዝውንና ትንፋሱ ንምንታይ ዕላማ የውዕላ ከም ዘሎ ኣስፊሑ ስለ ዘረጋገጸ እዩ ኸኣ ንኹሉ ነገር ብፍሕሹው መንፈስ ተቐቢልዎ። ካብ ንኣሽቱ ክሳብ ተኸታተልቲ ወራራት ዘምከነ ኸኣ በዚ መንፈስ ድልውነት ተገዚኡ እዩ። ሓለፋ ኩሎም ግን ሻድሻይ ወራር ምስቲ ኩሉ ብገዛእትና ዝተገብረሉ ዓውትኡን ኩልንትናዊ ከባብያዊ ማሕነቐታቱን ንሰውራ ኤርትራ በቲ ወተሃደራዊ ሸነኹ ናብ መድረኽ ጃልነት ዘምጸአ፣ ተስፋ ሰውራ ኮሊዑ ሕልና ገዛእቲ ቁልቁል ኣማዕድዩ ከንከራሩ ዝፈረደ ብርቂ ታሪኻዊ ክስተት ነይሩ። እዚ ንክኸውን ግን መሪር ክውንነት ክስገር ነይርዎ። ልዕሊ 3 ኣዋርሕ ብዘይምቁራጽ ይትረፍ ሰብ ፍጡር ዕጭ እምኒ ዘይጸሮ ኣሂ ሓዊ ዝተኻዕወ ክውንነት እዩ ነይሩ። ልዕሊ ሓጺን ዝተርር መትከል ንዝዓጠቐ ተጋዳላይ ነዚ ዝኸውን ኪንኡ ሰጊሩ ዝጥምት ሞራላዊ ኣዒንቲ ነይርዎ። ሰጊርዎ ኸኣ። ንኽሰግሮ ግን ዋጋ ክኸፍል ነይርዎ። ዋላ እኳ ከምቶም ቅድሚኡን ድሕሪኡን ዝነበሩ ወራራት ሻድሻይ ወራር ዝብል መለለዪ ሒዙ ይሕለፍ፣ ንሱ ዝሓተቶ ዋጋ ግን ኣብ ታሪኽ ዕጥቃዊ ተጋድሎ ህዝቢ ኤርትራ ብዓይነት ኮነ ቁጽሪ ኣሕልፋ ነይርዎ። ትብህጎ ክትረክብ ትደልዮ ትኸፍል ስለ ዝኾነ ኸኣ ህይወት ኣሽሓት ገናሽል ከፊሉ ሰውራ ኤርትራ ንመስርሕ ጉዕዝኡ ናብ ረብሕኡ ቀይርዎ። ስለዚ ድማ ህዝባዊ ግንባር ብ19 ሰነ 1991፣ 20 ሰነ ማለት መኸተምታ ናይቲ ብዕለት 12 ወርሒ 2 82 ጀሚሩ 20 ሰነ 1982 ዝተዛዘመ ወራርን ናይቲ ኣብኡ ዝተኸፍለ ብዝሒ መስዋእትን መወከሲ ገይሩ ንዘንቲ ዕለት ንኽብሮም ዕለተ ዝኽሪ ሰማእታት ኤርትራ ኮይና ክትነብር ዝወሰነ።